ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ብሽክለታ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ራብዓይ መድረኹ ብተኣምራታዊ ብቕዓት ታደይ ፖጋቻ ዝተዛዘመ ቮልታ ስጳኛ ረቡዕ 26 ነሓሰ 173.3 ኪሎ ሜተር ብዝሸፈነ ሓምሻይ መድረኹ ቀጺሉ ተኻይዱ። ኣብዘን ዝሓለፋ ኣርባዕተ መድረኻት ናይዚ ውድድር ታደይ ፖጋቻ ክልተ ናይ መድረኽ ዓወት፣ ማቲዩ ብረናን ድማ ንዝተረፈት ናይ መድረኽ ዓወት ተጎናጺፉ። ሳልሳይ መድረኽ ብሰንኪ ዝወቕዐ ከቢድ ዝናብ ምቁራጻ ዝዝከር እዩ። ዝሓለፈ ዓመት ንቮልታ ስጳኛ ዝተዓወተሉ ዮናስ ቪንጌጋርድ ኣብ መላእ ናይቲ ውድድር ሰለስተ ናይ መድረኽ ዓወታት እዩ ሓፊሱ። ፖጋቻ ኣብ ራብዓይ መድረኽ ነቲ ካልኣይ ዝኣተወ ዘንጸፈሉ ናይ 2 ደቂቕን 39 ካልኢትን ናይ ግዜ ጋግ ኣብዚ ዓመት ብቕዲ ሶሎ ካብ ዝተወድኡ ናይ መድረኽ ዓወታት እቲ ዝገፍሐ ናይ ደቃይቕ ፍልልይ እዩ። ሞቪስታር ኣብዚ ውድድር ተስፋ የሕዲራትሉ ንዝነበረት ቤልጁማዊ ቺያን ኡጅዴብሮክስ ካብዚ ውድድር ኣንሳሒቡ ኣሎ። እዚ ቤልጁማዊ ቅድሚ ሕጂ ካብ ዝጀመሮም 36 ናይ መድረኽ ውድድራት ነቶም 26 ጥራዩ ክውድኦም ክኢሉ። ኣብዛ መድረኽ ቤልጁማዊ ኣባል ሬድ ቡል ቦራ ጆርዲ ሚውስ ናይ መድረኽ ዓወት ምስ ዘመዝግብ መበል 20 ዓወት ክጓናጸፍ እዩ። ነዛ ሓምሸይቲ መድረኽ ብሪጣንያዊ ኣባል ቲም ቪዝማ ማቲዩ ብረናን ክዕወተላዩ ዝለዓለ ቅድመ ግምት ረኺቡ። ንብረናን ተኸቲሎም ድማ ማድስ ፔደርሰን፣ ወውት ቫን ኣርት፣ ጆርዲ ሚውስ ብቐደም ተኸተል ዕዉታት ናይዛ መድረኽ ክኾኑ ቅድመ ግምት ረኺቦም። ድሕሪ 14 ኪሎ ሜተር ምጅማር ውድድር ሓሙሽተ ተቐዳደምቲ ኢጣልያዊ ዎልተር ካልዞኒ፣ ማቲያ ጋፎሪ፣ ስዊዘርላንዳዊ ስቴፋን ኩንግ፣ ኖርዌጃዊ ፍረደሪክ ደቨርሰን፣ እስጳኛዊ ዲያጎ ኡራሪተን ካብ ዓባይ ጉጅለ ኣጥቂዖም ብምኻድ ቀዳመይቲ ጉጅለ መስሪቶም። ካብዞም ሓሙሽተ ተቐዳደምቲ ቅድሚ ሕጂ ኣብ ግራንድ ቱር ናይ መድረኽ ዓወት ኣመዝጊቦም ዝፈልጡ ፍረደሪክ ደቨርሰን ኣብ ጂሮ፣ ስቴፋን ኩንግ ድማ ኣብ ቮልታ ስጳኛ እዮም። ዝሓለፈ ዓመት ቮልታ ስጳኛ ከምዛ ዕለት ማለት 26 ነሓሰ ኣብ ዝተኻየደሉ ብሪጣንያዊ በን ተርነር እዩ ናይ መድረኽ ዓወት ኣመዝጊቡ። ቅድሚ ሕጂ ንቮልታ ስጳኛ ዝተዓወተሉ ብህይወቱ ዘሎ ዝዓበየ ናይ ዕድመ በዓል ጸጋ ኣብ 1971 ነዚ ውድድር ዝተዓወተሉ ቤልጁማዊ ፈርዲናንድ ብሬክ እዩ። ብሬክ ኣብዛ ዕለት 87 ዓመትን 93 መዓልታትን ገይሩ ኣሎ። ታደይ ፖጋቻ ንራብዓይ መድረኽ ናይዚ ውድድር ምዕዋቱ ዝዝከር እዩ። ታደይ ድሕሪ 2019 ንኣሌኻንድሮ ቫልቨርደ ተኸቲሉ ንቮልታ ስጳኛ ዝተዓወተሉ ናይ ፈለማ ሻምፒዮን ዓለም እዩ። ኣብዚ ውድድር ይሳተፉ ካብ ዘለዉ ተቐዳደምቲ ዝበዝሐ ናይ ቮልታ ስጳኛ ናይ መድረኽ ዓወት ዘለዎ ተቐዳዳማይ ስሎቬንያዊ ፕሪሞዝ ሮግሊች ብ15 ዓወታት እዩ። ጀርመናዊ ጀንዶ ኮልቦርግ ብ10 ካልኣይ፣ ካዴን ግሮቭስ ድማ ብሸውዓተ ዓወታት ሳልሳይ ይስራዕ። ኣብ ታሪኽ ናይ ግራንድ ቱር ውድድር ዝበዝሐ ናይ መድረኽ ዓወታት ኣመዝጊቡ ዝርከብ ቤልጁማዊ ኤዲ መርክስ ብ64 ናይ መድረኽ ዓወታት እዩ። ኢጣልያዊ ማሪዮ ቺፖሊኒ 57፣ ብሪጣንያዊ ማርክ ካቨንዲሽ 55፣ ኢጣልያዊ ኣሌኻንድሮ ፒታኪ 53፣ ኢጣልያዊ ኣልፍሬዶ ቢንዳ 43 ቀዳሞት ሓሙሽተ ተቐዳደምቲ ክኾኑ እንከለዉ፣ ታደይ ፖጋቻ ድማ ብ37 ዓወታት 10ይ ተርታ ተሰሪዑ ኣሎ። ኣብዛ መድረኽ ኣባል NSN ኣሌክሰይ ሉሴንኮ መበል 300 ናይ ግራንድ ቱር ናይ መድረኽ ውድድሩ ኣብ ምክያድ ይርከብ። ኣብ 75 ኪሎ ሜተር ኣብ ቅድሚት ዝወዓለት ቀዳመይቲ ጉጅለ ኣብ ትሕቲ ምቁጽጻር ዓባይ ጉጅለ ኣትያ። ኣብ 100 ኪሎ ሜተር ብሪጣንያዊ ኢታን ሃይተር ነታ ድሕሪ 14 ኪሎ ሜተር ተሰሪዓ ንዝነበረት ናይ መንጎ ቅጽበታዊ ውድድር ንምዕዋት ካብ ዓባይ ጉጅለ በቲኹ ከይዱ። ኣብ ታሪኽ ቅድድም ብሽክለታ ዓለም ኣብ ሓደ ዓመት ብሓደ ተቐዳዳማይ ኣብ ናይ ግራንድ ቱር ውድድራት ዝተመዝገበ ዝበዝሐ ናይ መድረኽ ዓወታት ብቤልጁማዊ ፍሬድ መርተንስ ኣብ 1977 ዝተመዝገበ 20 ዓወታት እዩ። ኣሌኻንድሮ ፒታኪ ኣብ 2003 15 ዓወታት፣ ከም እንደገና ኣብ ዝቐጸለት ዓመት ፒታኪ ኣብ ሓደ ዓመት 13 ናይ መድረኽ ዓወታት ግራንድ ቱር ኣመዝጊቡ። ናይዚ ግዜ ዝበለጸ ተቐዳዳማይ ብሽክለታ ዓለምና ታደይ ፖጋቻ ኣብ ሓደ ዓመት ዘመዝገቦ ዝበዝሐ ናይ መድረኽ ዓወት ቅድሚ ክልተ ዓመታት ኣብ ሓደ ዓመት ዘመዝገቦ 12 ናይ መድረኽ ዓወታት እዩ። ናይ ኩሉ ግዜ ዝበለጸ ተቐዳዳማይ ዓለምና እናተባህለ ዝጽዋዕ ኤዲ መርክስ ኣብ ሓደ ዓመት ዘመዝገቦ ዝበዝሐ ናይ ግራንድ ቱር ናይ መድረኽ ዓወት ምስ ታደይ ፖጋቻ ብተመሳሳሊ 12 ዓወታት እዩ። ኣብ 114 ኪሎ ሜተር ኣብ ዝነበረት ናይ መንጎ ቅጽበታዊ ውድድር ኣብ መጥቃዕቲ ዝነበረ ብሪጣንያዊ ኢታን ሃይተር ቀዳማይ ኣትዩ 20 ነጥቢ ወሲዱ። ድሒራ ዓባይ ጉጅለ ኣብዚ ቦታ ኣብ ዝበጽሐትሉ ድሕሪ ዘካየደቶ ውድድር ወውት ቫን ኣርት ካልኣይ 17 ነጥቢ፣ ብሩኖ ኣርሚራል ድማ ሳልሳይ ኣትዩ 13 ነጥቢ ወሲዱ። ኢታን ሃይተር ተልእኹ ብዓወት ድሕሪ ምውድኡ ብዓባይ ጉጅለ ተታሒዙ። ነዛ ሓምሸይቲ መድረኽ ክዕወተላ ተገሚቱ ዝርከብ ማቲዩ ብረናን 33 ሚእታዊት ብቕጽበታዊ ውድድር ካብ ዝተወድአ መድረኻት ቀዳማይ ኮይኑ ተዓዊቱለን። ኣብ 129 ኪሎ ሜትር ዴንማርካዊ ኣባል ኡኖ ኤክስ ፕሮ ኣንድሪያስ ኮርን እስካቶ ገይሩ ካብ ዓባይ ጉጅለ መሊቑ። እዚ ዴንማርካዊ ንመወዳእታ ግዜ ምስ ቀዳሞት ሰለስተ ብምዃን ኣብ ፖድየም ዝወድኣሉ ቅድሚ ሓደ ዓመትን 342 መዓልታትን ኣብ ቀዳማይ መድረኽ ዙር ላክሰምበርግ እዩ። ናይ ፈለማ ናይ ፕሮፌሽናል ዓወቱ ድማ ኣብ 2020 ኣብ ሓምሻይ መድረኽ ዙር ላክሰምበርግ ዝተጓናጸፋ እያ። ኣብ 141 ኪሎ ሜትር ኣብ ናይ ነጥቢ ውድድር ድሕሪ ታደይ ፖጋቻ ኣብ ካልኣይ ተርታ ዝርከብ ኢታን ሃይተር ካብ ዓባይ ጉጅለ ተሪፉ። ጸወታ ንኽዛዘም 29 ኪሎ ሜትር ምስ ተረፎ ኣብ ቅድሚት ኣጥቂዑ ዝጸንሐ ዴንማርካዊ ኣንድሪያስ ክሮን ብዓባይ ጉጅለ ተዋሒጡ። ጸወታ ንኽዛዘም 26 ኪሎ ሜትር ምስ ተረፎ ኣብ ዓባይ ጉጅለ 60 ተቐዳደምቲ ተሪፎም። ጸወታ ንኽዛዘም 17 ኪሎ ሜትር ምስ ተረፎ ዎንት ቫን ኣርተን ዛቬል ሚኬልን ዘካየድዎ መልሲ መጥቃዕቲ ተዓወተን። ድሒሮም እውን ክሪስቶፈር ላፖርት፣ ሃሮልድ ታኤዳን ሚኬል ዛፌርን ዘካየድዎ መጥቃዕቲ ጸወታ ንኽዛዘም 11 ኪሎ ሜትር ምስ ተረፎ ብዓባይ ጉጅለ በርዒኑ። ኢታን ሃይተር ብሉጽ ተቐዳዳማይ ናይዛ መድረኽ ምሽላሙ ተሓቢርዎ። ዓባይ ጉጅለ ናብ ናይ መወዳእታ 1 ኪሎ ሜትር ብሓባር ኣትያ። ኣባል ቲም ቪዝማ ማቲዩ ብረናን ብሓገዝ ወዲ ጋንቱ ክሪስቶፈር ላፖርተ ተሰኒዩ ድሕሪ ዘካየዶ ቅጽበታዊ ውድድር ንውድድሩ ብ3 ሰዓትን 47 ደቂቕን 2 ካልኢትን ብምዝዛም ቀዳማይ ኮይኑ ብምዕዋት ኣብዚ ውድድር ካልኣይ ናይ መድረኽ ዓወቱ ኣመዝጊቡ። ኣባል ሬድ ቡል ቦራ ጆርዲ ሚዩስ ካልኣይ ተርታ ክሕዝ እንከሎ፣ ኢጣልያዊ ኣባል ኤፍ ኤዱኬሽን ቪንቸንዞ ኣልባኔሰ ድማ ሳልሳይ ተርታ ሒዙ። ኣብዚ ውድድር ኣብ ምስታፍ ዝርከብ ብሕታዊ ኣፍሪቃውን ኤርትራውን ተቐዳዳማይ ሄኖክ ሙሉብርሃን ድማ መበል 16 ተርታ ሒዙ ሕንጻጽ ረጊጹ። ሄኖክ ኣብዛ መድረኽ ሒዝዎ ዝወደአ ደረጃ ኣብ ታሪኹ ቅድሚ ሕጂ ኣብ ዘካየዶም ክልተ ናይ ግራንድ ቱር ውድድራት እቲ ዝበለጸ ደረጃ እዩ። ኣብ 2023 ከምኡ እውን ኣብ 2024 ኣከታቲሉ ኣብ ጂሮ ዲ ኢታልያ ዝተወዳደረ ሄኖክ፣ ዛጊት ኣብ ናይ ግራንድ ቱር ውድድራት እቲ ዝበለጸ ደረጃኡ ኮይኑ ዝጸንሐ፣ ኣብ 2024 ኣብ ጂሮ ዲ ኢታልያ ኣብ ካልኣይ መድረኽ ሒዝዎ ዝወደአ መበል 19 ተርታ እዩ። በዚ መሰረት ብሓፈሻዊ ግዜ ታደይ ፖጋቻ ብ11 ሰዓትን 26 ደቂቕን 1 ካልኢትን መሪሕነት ቮልታ ስጳኛ ዓቂቡ ወፂኡ ኣሎ። ወዲ ሃገሩ ኣባል ሬድ ቡል ቦራ ፕሪሞዝ ሮግሊች ብ3 ደቂቕን 21 ካልኢትን ድሕሪ ይኽተሎ። ስጳኛዊ ኣባል ሞቪስታር ኤንሪክ ማስ ብ3 ደቂቕን 32 ካልኢትን ድሕሩ ሳልሳይ፣ ሴፕ ኩስ ብ3 ደቂቕን 44 ካልኢትን ድሕሩ ራብዓይ፣ ኦስካር ኦንሊ ብ3 ደቂቕን 45 ካልኢትን ድሕሩ ሓምሻይ፣ ሪቻርድ ካራፓዝ ድማ ብ3 ደቂቕን 50 ካልኢትን ድሕሩ ሻዱሻይ ተርታ ሒዙ ኣሎ። ኣባል ኣስታና ሄኖክ ሙሉብርሃን ካብ መራሒ ታደይ ፖጋቻ ብ24 ደቂቕን 57 ካልኢትን ድሕሩ መበል 78 ተርታ ሒዙ ኣሎ። ብነጥቢ ታደይ ፖጋቻ ብ82 ነጥቢ ቀዳማይ ኮይኑ ይመርሕ ኣሎ። ማቲዩ ብረናን ብ60 ነጥቢ ካልኣይ፣ ኢታን ሃይተር ድማ ብ57 ነጥቢ ሳልሳይ ተርታ ሒዙ ኣሎ። ታደይ ፖጋቻ ብ23 ነጥቢ መሪሕነት ኣንበሳ ዓቐብ ተረኪቡ ኣሎ። ሎሬንዞ ፎርቱናቶ ብ10 ነጥቢ ይኽተሎ፣ ሆላንዳዊ ኮይን ቦውማን ብ6 ነጥቢ ሳልሳይ ተርታ ተሰሪዑ ኣሎ። ኣባል ኔት ካምፓኒ ኢኒዮስ ኦስካር ኦንሊ ንጃርኖ ዊዳርን ራምሰስ ዴ ብሩነን ኣኸቲሉ መሪሕነት ብሉጽ መንእሰይ ሒዙ ኣሎ። ብጋንታ ዩናይትድ ኣራብያን ኤምሬትስ ቀዳመይቲ ኮይና ትመርሕ ኣላ። ቮልታ ስጳኛ ሓሙስ 27 ነሓሰ ብሻድሻይ መድረኹ ክቕጽል እዩ። ሎሚ ዓመት መበል 62 ግዜኡ ኣብ ምክያድ ዝጸንሐ ቱር ደላ ኣቨኒር ረቡዕ 26 ነሓሰ ብሻውዓይ መድረኹ መጋረጅኡ ዓጽዩ። ኣብዛ መድረኽ ተቐዳደምቲ 127 ኪሎ ሜትር ዝርሕቀታ ውድድር ዝሸፈኑ ኮይኖም፣ ኣባል ሬድ ቡል ቦራ ኢጣልያዊ ሎሬንዞ ፊኒ ድማ ንውድድሩ ብ3 ሰዓትን 15 ደቂቕን 42 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ብ27 ካልኢት ድሒሩ ኣባል ሎቶ ግሩፕ ዋንቲ ኔይለስ ራይሰን ካልኣይ፣ ኤኳዶራዊ ኣባል ዩናይትድ ኣራብያን ኤምሬትስ ማቲዮ ራሚረዝ ድማ ብ28 ካልኢት ድሒሩ ሳልሳይ ተርታ ሒዙ። ኣብዚ ውድድር ኣብ ምስታፍ ዝቐነዩ ኤርትራውያን ተቐዳደምቲ ኣብዛ መድረኽ ዝሓዝዎ ደረጃ ምስ እንምልከት፣ ኣባል ኔት ካምፓኒ ኢኒዮስ ሚልክያስ ማእከለ ብ17 ደቂቕን 45 ካልኢትን ድሒሩ መበል 70፣ ኣባላት UCI ናሆም ኤፍሬም ብ20 ደቂቕን 7 ካልኢትን ድሒሩ መበል 75፣ ያፌት ሙሉጌታ ድማ ብ24 ደቂቕን 26 ካልኢትን ድሒሩ መበል 95 ተርታ ሒዙ ኣሎ። ኣብዚ ውድድር ክልተ ናይ መድረኽ ዓወታት ዝተጎናጸፈ ሎሬንዞ ፊን ብውህሉል ግዜ ዕዉት ቱር ደላ ኣቨኒር ኮይኑ። ቤልጁማዊ ኒለስ ድራይሰን ብ2 ደቂቕን 34 ካሊእትን ድሕሩ ካልኣይ፣ ማቲዮ ቫን ሁቨል ድማ ብ3 ደቂቕን 42 ካሊእትን ድሕሩ ሳልሳይ ተርታ ሒዙ። ኤርትራውያን ተቐዳደምቲ ካብ ዕዉት ናይዚ ውድድር ሎሬንዞ ፊን ብልዕሊ 1 ሰዓት ድሒሮም ሚልክያስ ማእከለ መበል 70፣ ናሆም ኤፍሬም መበል 77፣ ያፌት ሙልጌታ ድማ መበል 82 ተርታ ሒዞም ውድድሮም ወዲኦም። ብነጥቢ ቶማስ ካፕራ ብ52 ነጥቢ ቀዳማይ ኮይኑ ተዓዊቱ። ሚልክያስ ማእከለ ብ9 ነጥቢ መበል 31፣ ናሆም ኤፍሬም ብ3 ነጥቢ መበል 46 ተርታ ሒዞም። ሎሬንዞ ፊን ብ54 ነጥቢ ኣንበሳ ዓቐብን ብሉጽ መንእሰይን ቱር ደ ላ ኣቨኒር ብምዃን ተዓዊቱ። ፈጻሚ ጉዳያት ኤምባሲ ኤርትራ ኣብ ዓባይ ብሪጣንያ ኣቶ ሳልሕ ዓብደላ ኣብ ለንደን ኣብ ዝርከብ ኤምባሲ ኤርትራ ምስ ተጻዋታይ ሃገራዊት ጋንታ ኩዕሶ እግሪ ኤርትራ ሮቤል ተኽለሚካኤል ተራኺቡ። ኣቶ ሳልሕ ዓብደላ ኣብ ርክቡ ንሮቤል ምስ ሓዳስ ክለቡ ጽቡቕ ናይ ጸወታ ግዜ ከሕልፍ ከምኡውን ንሃገራዊት ጋንታ ኤርትራ ኣብ ዝውክለሉ እውን ነታ ጋንታ ኣብ ዓቢ ደረጃ ከብጽሓ ኣተባቢዕዎ። ሮቤል ኣብቲ ኣጋጣሚ ምስ ሃገራዊት ጋንታ ኤርትራ ተሰሊፉ ኣብ መጻረይ ግጥማት ዋንጫ ኣፍሪቃ ክሳተፍ ቅሩብ ከም ዘሎ ንኣምባሳደር ሳልሕ ዓብደላ ኣረጋጊጹሉ። ኣብቲ ኣጋጣሚ ሮቤል ተኽለሚካኤል ኣብ ዝለዓለ ደረጃ በጺሑ ስሙን ስም ሃገሩን ከጸውዕ ከም ዝደሊ ንኽቡር ኣቶ ሳልሕ ዓብደላ ገሊጹሉ። ሮቤል ተኽለሚካኤል ኣብ ዩጋንዳ 2019 ኣብ ዝተኻየደ ሻምፒዮን ሃገራት ማእከላይን ምብራቕን ኣፍሪቃ ሴካፋ ኮኾብ ተጻዋታይ ተባሂሉ ዝተሸለመ ሓያል ተጻዋታይ ኤርትራ እዩ። ማርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም። ኣብ ሲኔማ ሰመረ ቀጥዑ ዝመቀ ልዑል ዓማ ኮሜዲ ድራማ ዕላላት ዋዛታት ስፖርት ፊልም።